وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. السلام عليكم. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر كبيرا، والحمد لله كثيرا، وسبحان الله بكرة وأصيلا. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. كل عام وأنتم بخير، تقبل الله منا ومنكم صالح الأعمال. ተስፋ ገብር ኣላህ ስብሓን ወተዓላ ዝሰገድናዮ፣ ዝጸምናዮ፣ ጽቡቕ ስራሕ ዝገበርናዮ ረቢ ተቐቢሉና ክኸውን ተስፋ እንዳገበርና፣ ኣብ መላእ ዓለም ዘለኹም ኩልኹም እንኳዕ ንዒድ ኣብጽሓኩም ክብለኩም ይደሊ። ብምሉኡ ኣብ ሃገርና ኣብ ትግራይ ዘሎ ብምሉኡ ህዝቢ፣ ኣብ ሙሉእ ዓለም ዘለኹም ተጋሩ፣ ኣስላም ስፔሻሊ ማለት እዩ። ምኽንያቱ ኣብ ሰዓት እዚ ሙሉእ መዓልቲ ኣተኹን ውዒለ፣ ምኽንያቱ ዳርጋ ትብሎ እዩ ዝጠፍአካ ኣብ ሰዓት እዚ። ዒድ ዝበሃል ትሕጎሰሉ መዓልቲ ማለት እዩ። ኣብ ታሕጓስ ተሕልፈሉ ግዜ፣ ኩሉ ሰብ ክጥዕሞ ከሎ፣ ኩሉ ሰብ ክረህዎ ከሎ፣ ዓድኻ፣ ቤተሰብካ፣ ኩሉ ነገር ጽቡቕ ክትርኢ ከለኻ ኢኻ ትሕጎስ። ግዴታ ግን ኣብቲ ናይ በቲ ዲን ተኣዛዚ እውን ናይ ግድን ረመዳን ጸምካ ወይ ድማ ኣብ ሓጅ፣ ክልተ ዒድ እየን ዘለዋና ኣብ እስልምና፣ ዒድ ኣልፈጥር ወይ ዒድ ኣልኣድሓ እየን ዘለዋና፣ ካልእ የብልናን። ስለዚ ኣብዚ ሰዓት እዚ ከዓኒ ክንሕጎስ እዩ ዝእዝዘና። ተሓጒስና ጽቡቕ ግዜ ክንሕልፍ፣ ብሓደ ኾንካ ትበልዕ፣ ትሰቲ፣ ዝያራ ትገብር፣ ቤተሰብ ትርኢ ማለት እዩ። እንተኾነ ግን ኣብ ሰዓት እዚ ብናይ ኮቪድ ምኽንያት ይኹን ብናይ ሕማም ጥራይ ኮቪድ ዘይኮነ ናይ ባዕልና ሕማም ኮቪድ እውን ስለ ዘለና፣ ከም ዝትፈልጥዎ ኩሉ ሰብ ኣይኮነን ኣብ ሰዓት እዚ ዝራኸብ። ላኪን እቲ ግዴታ ናይ ዒድ ስለ ዝኾነ፣ ዒድ ኣምሲልካዮ እውን ክትውዕል ኣለካ፣ ውሽጥኻ ከም ውሽጥኻ ስለ ዝኾነ ማለት እዩ። ስለዚ ሓቂ ሓይሽ ኣነ ብጣዕሚ እየ ሓዘን ተሰሚዕኒ ውዒሉ። ምኽንያቱ ዝሪኦ ዘለኹ ብዙሕ ናይቲ ህዝብና ዝገጥሞ ዘሎ ሽግራት ሲ ብዙሕ ዘሐጉስ ዘደስት ኣይኮነን ከም ዝብለኩም ዘለኹ። ስለዚ ንእሽተይ ምሳኹም ኣትየ ዒድ ሙባረክ ንኩሉ ክብለኩም፣ ድሓር ከዓ ከመስግን ኩሉ ሰብ ዝለኣኸለይ ካርድ ዝለኣኸለይ፣ ኩሉ ትግራዋይ፣ ዘይትግራዋይ እውን ዝለኣኸለይ ዒድ ሙባረክ ኢሉ፣ ኣስላምኩም ክርስትያንኩም ኩልኩም ብጣዕሚ ከመስግነኩም ይደሊ። ተገዲስኩም ኣብቲ ደስታ ናህና ተኻፈልኩም ማለት እዩ። እቲ ዘለናዮ ኩነታት ከዓ ኩላትና ከምዚ ንፈልጦ ንሪኦን ዘለና ኢና። ሓደ ካብቲ ብዙሕ ዘሕዘነኒ ማለት እዩ፣ ዒድ ኣብ ኣዲስ ኣበባ ዝወዓለ ማለት እዩ፣ ወላ ኣብቲ ናይ ኢፍጣር ይኹን ወላ ኣብቲ ናይ ዒድ መዓልቲ ዝሰገድሉ መዓልቲ ማለት እዩ፣ ብድሮን ተሳኢሎም፣ ብድሮን ስኢላቶም፣ ብጣዕሚ ተሓጒሶም፣ ካብ ላዕሊ ስኢላቶም ብምልኡ፣ ህዝብና ብድሮን እንዳተጨፍጨፈ ብጣዕሚ ኣሕዚኑኒ፣ ከብደይ በሊዕኒ፣ ኣብክዩኒ። ከቢድ እዩ በቃ። ስለዚ እስልምና ከዓ እንታይ እዩ ዝብል? ኣስላማይ ሓውካ እንድሕር ኮይኑ፣ በቲ ዝሓመምካዮ ክሓምም ይግብኦ፣ በቲ ተሓጎስካዮ ክሕጎስ ይግብኦ። ግን ኣብ ሰዓት እዚ ግን ርኢናዮም ከምኡ ከም ዘይኮነ ማለት እዩ። ነንሕድሕዶም ምስ ኣቕሽሽቲ ናይ ኣብይ ኣሕመድ ክኳላለሱ፣ ነቲ ናይ ኣስላማይ ወላ ንክርስትያናይ ትግራዋይ ከም ሓዎም ከይረኣይዎ ምሕላፉ ግን ብጣዕሚ ከቢድ እዩ ክነግረኩም፣ ብጣዕሚ ከቢድ፣ ብጣዕሚ ተሰሚዑኒ ውዒሉ። ኣነ ከምዚ ዒድ ኣሕሊፈ ኣይፈልጥን። ስለዚ ብሓፂሩ ከቢድ እዩ። ምክንያቱ ንሕናሲ ምስ መን ኢና ንነብር ነርና? በቃ ምስ መን ኢና ንነብር ነርና? ኣብ ምንታይ ኢና ንነብር ነርና? እንታይ ስለ ዝገበርና ኢና? ህዝቢ ትግራይ እንታይ ስለ ዝገበረ እዩ ብኩሉ ክጨፍጨፍ? ከምዚ ዓይነት ሽግር እዚ ክወርዶሲ እንታይ ስለ ዝገበረ እዩ? ክንዲ ሕውነት ዝመረፀ፣ ክንዲ ፍቕሪ ዝመረፀ፣ ልክዕ ናይ ፈለስጢን ጉዳይ ከም ዝገለፅኩልኩም፣ ብዙሓት እውን ኣብ ኮመንት ፅሒፍኩም፣ ብዙሕ ኩሉ እኳ ኣይረኣኽዎን፣ ገሊኹም ቅር ዝበለኩም ማለት እዩ። ኣነ ናይ ፈለስጢን ምቕማጠይ ልክዕ እዩ ከምቲ ዝበልኩሞ፣ ንዓና ከ መን ሓቲቱልና፣ መን ተገዲሱልና? ዋላ ሓደ ኣይተገደሰልናን፣ ዋላ ሓደ ኣይሓተተልናን። እንኳን ዶ ደቂ ፈለስጢን ክግደሱልናሲ፣ እቶም ምሳና ብሄር ብሄረሰቦች ዝበሃሉ ደቂ ዓድና ከማነይ ኣይሓሰቡን ብኣና። ከመይ ጌርኩም ኢኹም ካብ ደቂ ፈለስጢን ዋላ ካብ ዓረብ ትፅበዩ? ዓረብ ንባዕሎም ደቂ የመን እንታይ ድዮም ዝገብርዎም ዘለዉ? ካልኦት እንታይ ድዮም ዝገብርዎም ዘለዉ? ኣነ ዘተሓሓዝክዎ ግን እቲ ቦታ ንዓና ከም ሃይማኖት ምስልምና ተተሓዘ ኣገዳሲ ምዃኑ ገሊፀ ማለት እዩ። እስራኤል ትገብሮ ዘላ ከዓ ትኽክል ከም ዘይኮነ፣ እዚ ኣቕዋም ናይ ሙሉእ ዓለም እዩ፣ ናተይ ኣቕዋም ጥራይ ኣይኮነን፣ ናይ መሬቶም ኣይኮነን እያ። ንሕና ሕጂ ንእስራኤላውያን ሲ ፅቡቕ ይገብሩ ኣለዉ ክንብል ተኮይናስ፣ ኤርትራውያን መሬትና ኣትዮም፣ ኣምሓሩ ፋኖ መሬትና ኣትዮም መቓቒሎሞ ዘለዉ ከምኡ ማለት እዩ። ንዑ እውን ኣክሰፕት ክንገብር ኣለና ማለት እዩ። ሓደ ሕማቕ ስራሕ እዩ። ስለዚ ኣይድገፍን እዩ፣ ማንም ይኹን ማንም ይኹን። ኣነ ከዓ ገሊፀልኩም እየ። ኣነ ንረቢ ፈሪሐ እሰርሕ እምበር ንማንም ይተሓጎሰለይ፣ ንማንም ኮሜንት ይሃበኒ፣ ፈለው ይግበር ይግደፎ፣ ንዑ ኢለ ኣይኮንኩን ዝሰርሕ። ኣነ ኣብ ውሽጠይ ዘይተሰማዓኒ ነገር ኣይገብርን እየ። ብውሽጠይ ዘይተሰማዓኒ፣ ብውሽጠይ ሓቂ ዘይኮነ ከዓ ኣይዛረበሉን እየ። ምክንያቱ ኣነ ምስ ነብሰይ ነቐደምሲ ብሓቂ እየ ዝቐርባ። ከምዚ ፋልሶ ውሽጢ ውሽጢ ገለ ካልእ ኣይክእልን እየ ኣነ፣ ኣይክእለንን እዩ ከምኡ ዓይነት ስራሕ። ስለዚ እቲ ርእይቶይ ካብ መጀመርታ ነጊረኩም እየ። ርእይቶይ ክቕየረሉ መዓልቲ ከዓ ክነግረኩም እየ። ስቕ ኢለ ኣይኮንኩን ታእሽሙ ዝገብር። ስለዚ ሓዘነይ ገሊፀ፣ ትኽክል ከም ዘይኮነ ገሊፀ። ግን ኣብ ዝኾነ ቦታ ሕማቕ ክኸውን ከሎ ከዓ ልክዕ ንሳቶም ድምፂ ኣይኮኑናን እሞ ከምኡ ጌርና ማለት ንሕና ልክዕ ከምቲ ካልኦት ዘይንፈልጦም ህዝቢ ኣብ ካልእ ዓድታት መሊኦም ብናህና ንህዝቢ ትግራይ ድምፂ ኮይኖም ዝከላኸሉ ዘለዉ ከምኡ ማለት እዩ። ስለዚ ሲ ንምንታይ ንሕና ንሱዳን ነመስግኖም? ጎንና ጠጠው ስለ ዝበሉ እንድዮም። እሱ እየ ክብለኩም ደልየ። ምክንያቱ ናይ ፈለስጢን ፕሮፋይል ምግባር፣ መስጊድ ምግባር ቪድዮ እውን ኣውሪደ ነይረ እየ። ግን ኣጋጣሚ እታ ቪድዮ መጠረሽታ እውን ድምፂ ፅቡቕ ኣይነበረን። ሓደ ሓደ ጌጋታት ነይርዎ ከዓ ኣልጊሰያ ማለት እዩ። እምበር ገሊፀልኩም ነይረ እየ። ስለዚ ሲ ዒድ ክበሃል እንድሕር ኮይኑ ሲ ውሽጥኻ ዝዓርፈሉን ውሽጥኻ ዝረጋግኣሉ ናይ ግድን። ኣብ ዓለም መቸም ኩሉ ፈተና እንድዩ፣ ኩሉ ግዜ ሽግር ኣሎ እዩ። ግን ሽግር ካብ ሽግር ይፈላለ እዩ። ከምዚ ናይ ሕጂ ወሪዱ ዘሎ ሽግር ኣብ ህዝብናን ኣብ ሃገርናን ግን ቅድሚ ሕጂ ስለ ዘይረኣናዮ፣ ስለ ዘይፈለጥናዮ፣ ዒድ ሙባረክ፣ ኩልኹም ዒድ ሙባረክ። ሹክረን፣ ሹክረን፣ ብጣዕሚ እየ ዘመስግነኩም። ያዊ ከምዚ እዩ ዒድ ውዒሉ። እዚ ጦርነት እዚ ብዙሕ ነገር እዩ ኣፍሊጥና። ብዙሕ ነገር እዩ ኣፍሊጡና። እቲ ሽግር ከዓ ኣባና ጥራይ ዝወርድ መሲልዎም። ጋና ግን ኣብ ገገዝኡ ከኣቱ እዩ ጋና። ሕጂ ኣትዩ እንዳኣተውን ይመጽእ ኣሎ። ርኢኹሞም ኢኹም። ወታደሮም ዝሞቱ ሓዘን እንዳገለጹ ከለዉ፣ እንታይ ይብሉ ከም ዝነበሩ ተኸታቲልኩሞም ኢኹም። ስለዚ፣ ማንም ንማንም ከጥፍእ ኣይክእልን እዩ። ኣብ ጥፍኣት ናይ ካልእ ዝሓተተ ንርእሱ እውን ከም ዝጠፍእ እውን ክፈልጥ ኣለዎ። ስለዚ ከምዚ ዝመስል ዒድ፣ ክትድውሉ እውን ትኽእሉ ኢኹም እንድሕር ደሊኹም። እወ ደው ኢልኩም። እስከ ድምፂ ፅቡቅ ተተሰሚዑ። ትስማዓካ እዩ፣ ተስተማስል ኢኻ፣ ብጣዕሚ ይስማዓካ እዩ። ምኽንያቱ፣ ሌላን ጉሌላን ክኸውን ከሎ ብኩሉ ነገር ይሕዝነካ እዩ። ስለዚ፣ ናይ ለብ ዘበን ዒድ ከም ማንም ዒድ ኣይኮነን። ናይ ለብ ዘበን ሽግር ከም ማንም ሽግር ኣይኮነን። እንታይ እዩ ግና ንሕና፣ ወሪዱና እንዲ መፂኡና እንዲ እቲ ሽግር ከምዚ ኩሉ ቀጢሉ ኣብቲ ቃልሲ ዝቕፅል ዘሎ ሕጂ እውን ቃልስና ክቕፅል እዩ። ካብዚ ዝዓቢ፣ ቃልሲ የብልናን። ምኽንያቱ ናይ ህላውነትን ናይ መንነትን ጉዳይ ስለ ዝኾነ እዚ ተፈሪዱና ዘሎ ንዓና ፍርዲ ስጋብ ዝለዓል፣ ስቕ ኢልና ጠጠው ኣይነብሎን ኢና። ድሓር ከዓኒ፣ ጽባሕ ንግሆሲ ንሕናስ ኣስላም ኣሕዋትኩም ኢና ክብሉና እንድሕር ኮይኖም ተመስላምሲ፣ ዓላ ኣይ ኣሳስ ብምንታይ ተቆፀረ ሕውነት እዩ ክመፅእ? ኣብ እስልምና ሲ ካልእ ይትረፍሲ ዕጥሰ ኢሉ ከማን ረቢ ይርሓመልካ በሎ፣ ይርሓመከ ኣላህ በሎ እዩ ዝብል። ዕጥሰ ኢሉ ከማነይ ተሓሚሙ ክትበፅሖ፣ እንተ ሞይቱ ክትቀብሮ፣ ብዙሕ ዋጅባት እዩ ዘለዎ፣ ግዴታታት እዩ ዘለዎ። ግን እንታይ እዩ ዘርእየና? ረብል ዓለሚን ኣብ ቁርኣን እውን ብዘይ ሓደ ነገር ከምኡ ይበለናን። ኢነመ ልሙእሚኑነ ኢኽዋ ኢሉና። እቶም ኣመንቲ እዮም ኣሕዋት ተባሂሉ። ንሕና ኸ ኣብቲ ኢማን ስለ ዘየለና ኢና፣ ኣብቲ እስልምና ጥራይ ስለ ዘለና። ኢነመ ልሙስሊሙነ ኢኽዋ ይበለን። ኢነመ ልሙእሚኑነ ኢኽዋ። ኣብቲ እምነት ደረጃ ምስ በፅሕኻ ኢኻ ሓወይ ሓወይ ትብል። ግን እቲ ኩሉ ኣማናይ ዝብል ዘሎ ኣማናይ ከም ዘይኮነ እዩ ዘርእየና ዘሎ። እቲ እምነቱ ኣማናይ ኣይኮነን ክብለኩም ከለኹ ኣነ እንታይ ሽሙ፣ ከብል ኢለ ዘይኮንኩ፣ እቲ እምነቱ ብጣዕሚ ኣብ ሰነፍ እምነት ምዃኑ እዩ ዘርእየካ። ትኽክለኛ እምነት ከም ዘይኮነ የርእየካ። ናይ ጠቕምን ናይ ብዙሕ ካልእ ነገራት ምዃኑ እዩ ዘርእየካ። ስለዚ፣ ህዝብና ብጣዕሚ ተጎዲኡ፣ እሱ ዝበልዖ ስኢኑ፣ እንዳረኣይዎ እንከለዉ ኣብ ሓደ ዓዲ እንዳተቐመጡ እንዳሃለዉ፣ ኣይዘከርዎን። ኣብ ኹጥባ ይዘከርዎ፣ ወላ ኣብቲ ረመዳን መዓልቲ ይዘከርዎ፣ ወላ ይተለዓለ። እቶም ሓደ ነይሮም፣ ሓደ ሰብኣይ ብጣዕሚ ዝገረመኒ፣ እቲ ነጂብ ዝበሃል ድዩ ወላ ገለ ኣይፈልጥን፣ ቪድዮ ይረኸብ እኳ እንታ ምልእታ ረኺበ ከምፅኣ እየ። እንታይ ኢሉ ንሱ ንባዕሉ ሲ፣ በቃ ኣብይ ኣሕመድ ምስ መፀ ሲ፣ ካብዚ ዝዓቢ ዝመፅእ ነገር የብልናን በቃ ኢሉ። ወላ ሙሳ ተመፀ፣ ወላ ዒሳ ተመፀ፣ ወላ ሙሐመድ ሰለላሁ ዐለይሂ ወሰለም ተመፀ፣ ካብ ኣብይ ኣሕመድ ዝዓቢ የለን በቃ ኢሉ ተዛሪቡ። ሓደ ካብቶም ናይ ታሪክ ዝፅሕፉ፣ ሽሙ እንደ ረሲዐዮ፣ ብቐዳማይ እውን ኣልዒለዮ ነይረ። ብጣዕሚ ገሪሙኒ በቃ፣ ብጣዕሚ ገሪሙኒ። እዚኣቶም ሲ፣ ንኣብይ ኣሕመድ ማዕሮ ከምዚ ገይሮም ቦታ ዘቐምጥዎ፣ ፍርዖን እንዳሃለወ ሲ ሙሳ ዝብልዎ፣ ወሪድዎ ሙሳ ኣበይ ናበይ ምስ ሙሳን ምስ ኣብይ ኣሕመድ ኣብ ምንታይ፣ ብምንታይ ይራኸቡ? ሙሳ እኮ ህዝቢ ከድሕን እዩ መፂኡ። ህዝቢ እስራኤል ከድሕን እዩ መፂኡ። ህዝቢ እስራኤል ከጥፍእ ኣይኮነን መፂኡ። ንፍርዓውን ግደፍ፣ ህዝቢ እስራኤል፣ ልቐቆ እዩ ዝበለ፣ ካብ ብርነት ከውፅእ እዩ ዝመፀ። ሙሳ ከመይ ገይሩ ምስ ፍርዖን ይራኸብ? ኣብይ ኣሕመድ ከዓ ከመይ ገይሩ ብሙሳ ደረጃ ይቕመጥ፣ ብኣንብያታት ደረጃ ይቕመጥ? እንታይ ስለ ዝገበረ? እና ዒድ መዓልቲ ከምዚ ኢለ ምዝራበይ፣ ኣይተሓዙለይ፣ ግን ካልእ ወላ ሓንቲ የብለይን። ውሽጠይ ካልእ ነገር ዘየለሲ፣ ካልእ ብዛዕባ ካልእ ነገር ክዛረብ ኣይክእልን እዩ። በቃ ኣነ ጥራይ እዚ እዩ ዘለኒ። ርኢኹሞ ኢኹም እዚኣ ናይ ኣሜሪካ፣ ካብ CNN ዘውፅኣቶ እዛ ንዒማ ባቅር ትበሃል ጋዜጠኛ፣ ብጣዕሚ ትምስገን ዝግብኣ፣ ያ፣ ሃሎ? ሃሎ? ሰላም መምህር፣ ከመይ ኣለኺ? ደሓን ዲኺ? ደሓን። ኣሜን፣ ኣሜን። ሽክረን ዝሓወይ። ኣላህ ይባርክ ፊክ። ከመይ ትኸውን? ጽቡቕ፣ ኣልሓምዱሊላህ። ደሓን ኣለኹ፣ ጽቡቕ ኣለኹ። ያ። ትዛረቢ ነይርኪ ብዛዕባ እዞም እስላም፣ እዞም ክርስትያን፣ እዞም ናይ ኢትዮጵያ። ያ። ሕዚ ክንፈልጦ ዝግባኣና ተልዩ ከም ተጋሩ፣ ያ። ንስኹምስ ኣይናትናን እዮም ኢሎምና። እስላም ኩን ክርስትያን ኩን ኣይናትናን እዩ። ያ። ሓጎስኩም ሓጎስና ኣይኮነን እዩ። ያ። ደስታኹም ደስታና ኣይኮነን እዩ። ሓዘንኩም ሓዘንና ኣይኮነን እዩ። ሕዚ ትግራዋይ ክፈልጣ ዝግብኦ ኣይናትናን ተባሂልና ኣሎ። ያ። እንታይ ደኣ ንግበር እያ? ኢድ ልኢድ ተታሒዝና እምነትና ከም እምነትና፣ ሃይማኖትና ከም ሃይማኖትና ሓደ ምዃንና ነጊሮምና ኣለዉ። ያ። በቃ እዚኣ ንሓዝ ኩላህና። ዓብዪ ትምህርቲ እዮም ኣምሂሮምና። ናይ ብሓቂ። ካብዚ ዝዓቢ ትምህርቲ የለን እዩ። ኣጆና፣ ያ። ዓወት ኣይተርፍን እዩ። ኢድ ልኢድ ተታሒዝና ክንወፃ ኢና። ንኩለኹም ተኸተልቲ እስልምና ዒድ ሙባረክ ብዚኣ ኣጋጣሚ። የቐንየለይ፣ የቐንየለይ ዝሓወይ። በቃ፣ የቐንየልና። እቲ እሺ። ጽቡቕ ዝሓስብ ጥራይ ማለት እዩ። ያ፣ እሱ እዩ እንታይ ደኣ። በቃ፣ እሺ። ብጣዕሚ በቃ፣ የመስግነካ፣ ብሩኽ የቐንየለይ። መዓልቲ፣ እዚኣ ክብል ኢለ ይሓስብ። እሺ ዝሓወይ፣ ሽክረን። ሓረ። እወ፣ ዓቢ ትምህርቲ ተማሂርና ኢና። ምስ ብዙሕ ትግራዋይ እውን ኣለዉ፣ ብዙሕ እኳ ዘይኮነሲ፣ ዝተረፈ ሓደ ሓደ እምበር፣ ሕጂ እኳ እንዳተረድኦ እንዲ ዝኸይድ ነይሩ። እቲ መጀመርታ ንምንታይ ኢኺ ጽልኢ ትሰብኪ፣ ንምንታይ ኢኺ ከምዚ እንዳበልኪ ዝዛረብ ሰብ ኣሎ እንድዩ ሓደ ሓደ፣ ብሕልፊ ብናይ ኤርትራውያን ክለዓል እንከሎ ማለት እዩ። ግን ሓንቲ ኣነ ብቐዳማይ እውን ተዛሪበ እየ፣ ሕጂ እውን ዝደግሞ ዘረባ እዩ፣ ክንቅየር ኣለና ንሕና። ሃሎ። ሄሎ። ሃሎ፣ ሃሎ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ዒድ ሙባረክ። ዓለይና ወዓለይኩም። ከመይ ኣለኺ? ደሓን እየ፣ ኣልሓምዱሊላህ። ሰዓት ከመይ ኣለኹም? ኣልሓምዱሊላህ፣ ጽቡቕ። ከመይ ሓሊፉ ዒድ? ከመይ ውዒልኩም? ጽቡቕ ሓሊፉ፣ ጽቡቕ ሓሊፉ እምበር፣ ከምቲ ዝበልክዮ ግን እቲ ናትና ብጣዕሚ እዩ ተሰሚዑኒ። ኣነ እውን ብጣዕሚ ሌላን ጉሌላን ገይሮሞ። ብጣዕሚ። ተኣሽምሲ ካባና ንላዕሊሲ ንፍልስጤን ሓሲቦም። እወ። ናይ ብሓቂ ዘሕዝን ነገር እዩ ብጣዕሚ። ማለት ንሕናሲ ሙስሊም ተባሂሎምሲ እንታይ ዓይነት፣ ያዕኒ ኣነ እንታይ ኣይተረድኣንን። ያ። እቲ ሰብ ያዕኒሲ እቲ እስልምና እኮ ራሕማ ዝበሃል የለን። ሓው በቲ እንዳጠመየ ዘይተገበረልካ እውይ። ማለት ሪስፔክት ዘይብሉ ነገራት ኣብ ሓደ ዓዲ ኮይንካ። ያ። ብጣዕሚ እዩ ዘሕዝን። ብጣዕሚ በቃ ዘሕፍርና ዘሕዝን እዩ። ንሕናሲ ምስ መን ኢና ነርና ብስሩ? ኣረ። እወ፣ ብጣዕሚ፣ ብጣዕሚ ይገርም እዩ። ደሓር ከኣሲ እንኳን ዶ ጎረቤትካ ተጠምዩ እኳ እንዳበለሲ፣ ምንም ከም ዝበልክዮ ደቂ ፈለስጢን ኣብ ንዓና ኣበይ፣ መን ምዃንና ኣበይ ከም ዘለና ከማን እኳ ኣይፈልጡናን እዮም። ክነግረኪ። ኣይፈልጡናን እዮም፣ ኣይፈልጡናን እዮም። ግን ትሓዝን ኢኻ፣ ከምቲ ናትና እዮም ተጎዲኦም። ንሳቶም እውን እኪ ከምዚ ናትና መሬቶም ተገፊፎም፣ ከምዚ ናትና እዮም። በቃ፣ ኣነ ብኸምኡ የተሓሒዘዮ እምበር ንደቂ ፈለስጢን ዘይኮነ፣ ግን ኩሉ ብጣዕሚ ተሰሚዑኒ። ምክንያቱ ንሕና ቀደም መሬቶም ከምኡ ተወሲዶም፣ እንታይ እዩ ዝበሃል፣ ሰዲዶሞም፣ ካብ ገዝኦም ኣውፂኦሞም፣ ክንደይ ደፊሮሞም፣ ገለ ክንበሃል ይስምዓና ነይሩ እንዲ፣ ግን ኣብቲ ቦታ ናይቲ ሰብ ከይኮንካ ኤግዛክት ኣይትፈልጦን ኢኻ። ሕጂ ለብዘበን ግን ወላሂ ብጣዕሚ እዩ ትገሪምኒ፣ ተሰሚዑኒ። ምክንያቱ ተሰሚዑኒ። ኣነ እውን ከምዚ ናትና ሓዘን ስለ ዝኾነ ናይ ፍልስጢን ነገር ኣሕሚኒ። እወ። ከማና ደሞ ንሳቶም ጀጋኑ እዮም፣ ይላፍዑ እዮም። ግን ኤግዛክት ላዝም ኢኻ፣ ያዕኒ ንሕና እውን ጠንካራ ክንከውን ኣለና። ያ። ያዕኒ ሲ መሬትና ኣይነብልን። ትግራዋይ ንትግራዋይ ሓደ ኢድ ክንከውን ኢና ዘለና። ያ። እምበር ብጣዕሚ ኣብ ሓደ ኢድ ኮይንካ ሲ በቲ እንዳጠመዩ ሲ ኣብቲ ምግብታት ተዘፍዚፉ ክትርኢ ከለኻ ሲ ኣብ ጭቃ እንዳደቀሱ ብጣዕሚ እዩ ዘሕዝን። በቃ ብጣዕሚ። ናይ ብሓቂ፣ ናይ ብሓቂ እዩ። እንድዒ ዓብዪ ትምህርቲ እዩ። ኣነ እንድዒ ከምዚ ህይወት ክነብር ኢለ ኣይሓስብን ነይረ ኣብ ዓደይ። ፍጹም። ሌላ እንጉዳ። ኣይተጸበናዮን፣ ኣይተጸበናዮን። ንሕና፣ ህዝብና እዚ ኩሉ ወፊ ብኩሉ ነገርሲ መጨረሽኡ እዚ ከምዚ ካቲምኡ ከምዚ መጠረሽታ ንኽገብርዎ ደይትጽበዮ ኢኻ። ጋና ክንደይ እቅድ ሰብ ነይርዎ፣ ክንደይ በቃ ሃገሩ ተመሊሱ ክንደይ ነገር ክገብር፣ ከም ሃገረ ኢሉ ኢትዮጵያ ትበሃል ስለ ዝሓሰባ ማለት እዩ። ሕጂ ግን ኣፍሊጦምና ንሕና ናቶም ከም ዘይኮና ብስነ ስርዓት ገይሮም ኣፍሊጦምና። ኣብዚ ሰዓት እዚ ምስ ኢትዮጵያ ይኹን ምስ ኤርትራ ክልጠፍ ዝደሊ ትግራዋይ ኣነ እንታይ ዓይነት ትግራዋይ ከም ምዃኑ ኣይርድኣንን እዩ ብሓጺሩ። ናይ ትግራይ ማለት ኣይስምዖን እዩ። እቲ ዝመውት ዘሎ እኮ እሱ እኮ ኣይኮነ፣ ኣብቲ ደገ ዘሎ ኣይኮነን። ዝመውት ዘሎ፣ ዝጠሚ ዘሎ፣ ዝዓርቕ ዘሎ፣ ያ። ብመደቀሲ ስኢኑ፣ ወለዱ ስኢኖም፣ ኣበይ ከም ዘለዉ ዘይፈልጡ ቆልዑ ኣናእሽተይ ክትርኢ ከለኻ፣ ያዕኒ ብጣዕሚ እዩ። ያዕኒ እዚ ስኢልካ እንታይ እሞ ክብሎ? እቲ ትግራዋይ ከምዚ ተገይሩ ኣይሓስብን እዩ ማለት ናይ ሓው ሓፍቱ ይሓሰበን እዩ። ያኒ ላዝም ኢኻ ኣብዚ ሰዓት እዚ እታ ንእሽተይ ነገር እኮ ክትሓስበሎም ክትሓዝን እዩ እምበር ተደገርና ኢና ያኒ ኣይንደርሰሎምን። ግን ኣብዚ ኮይና ዱዓ ንገብር፣ ዝተኸኣለና ንገብር ንፅዕር ኢና። ግን ወላሂ ብጣዕሚ ትግራዋይ ኩሉ ሓደ፣ ክርስትያን እስላም ሓደ ኢና። ከምኡታት ተኣሽሙ የብልናን። ስለዚ ብኡ ክንቅፅል ኣለና። እና ብጣዕሚ ዘሕዝን፣ ብጣዕሚ እየ ሓዚነ ኣነ። ካብ ብቐዳማይ ትሒዙ እዚ ፊፍጣር ኢሎም ሓደ ሓደ ግዜ ጁንታ ይሕሸና ዝብልዎ ነገራት ኣለዉ። ኣነ ኣቋም ዘይብሎም ሰባት እዮም እዚኣቶም ብጣዕሚ። እና ንሕናሲ ኣቋም ኣለና። እንታይ ዓላማና? እንታይ ገብረልና ጁንታ? ጁንታ ሕጂ ሕሸና እንተበሉ እንታይ ገብረልና? እንታይ ዋጋ ኣለዎ ሕጂ? ምንም ዋጋ የብሉን። ፅንሕ ኢሎም ፅንሕ ኢሎም እኮ ክሸጡና እዮም እዚኣቶም። እዚ ኣቋም ዘይብሎም ሰባት እዮም እና ኣቋም ዘይብሎም ህዝቢ እዮም። እንታይ ሰባት ጥራሕ፣ ህዝቢ ሙሉእ እኮ እዮም። ያኒ ሲ ምንም ራሕማ ዘይብሉ ህዝቢ እዩ ዘሎ ኣብ ኢትዮጵያ ዝበሃል ሽም። ብኢትዮጵያ ሽም ራሕማ የብሎምን እንጂ ሓዉ እንዳዓረቀ፣ ሓዉ መደቀሲ ሲኑ ብሰላም ዝነብር ዝነበረ ህዝቢ ሰላም ኣይትነብርን ኢኻ። ንምንታይ ሰላም ትነብር ኢልካ እዚ እንታይ ኩሉ ክትብል ጌርካ ኣለኺ? ክንደይ ይእሰሩ ኣለዉ ሕጂ ኣዲስ ኣበባ፣ ክንደይ ይእሰሩ ኣለዉ። ዝገርመኪ ክንደይ ረቢ ዝፈርሕ ሰብ ከዓ እኒአ። ሓደ ሓደ ከዓ ይተሓባበርዎም ኣለዉ ናብ ገለ ክሰድዎም ገለ። ብዙሕ ሽግር እዩ ዘሎ ዝገርመኪ። በቃ ትግራዋይ ጥራይ ብምዃኑ፣ ትግራዋይ ጥራይ ብምዃኑ። እዚ እንታይ ስለ ዝገበረ እዩ? ወላ እቲ ኣብ ፖለቲካ ዘየለ፣ ኣብ ስልጣን ዘየለ፣ ኣብ ገለ ዘየለ፣ በቃ ትግራዋይ ብምዃኑ ጥራይ ብዙሕ ግፍዒ እዩ ዝወርዶ ዘሎ። ደሓን ግን ረቢ ኣሎ፣ ንሓልፎ ኢና፣ ንሓልፎ ኢና ብኢዝኒላህ። እወ ንሓልፎ ኢንሻኣላህ። ኡስታዛ ሱዓድ ኣብሽሪ ነብሽር። ጀና ተበሸሪ። እወ ንሱ እንታይ ደኣ ዱዓ ክንገብር ኢና። ረቢ ይቀበለና። ሓቢርና ናይ ብሓቂ። እወ ጀዛከላ ኸይር፣ ዒድ ሙባረክ። علينا وعليكم። ሓራይ ዝሓፍተይ፣ ሽክረን። ሓራይ ማዕረይ። ሰላም ዓለይኩም። مع السلامة። ኦኬ፣ ደውሉልና ትብሉ ዘለኹም እስከ ደውሉ፣ ወይ በዚ እንድሕር ኣለኹም ብውሽጢ ክሪአኩም እስከ በዚ ፍሬንድ እንተዘይኮይንና ሎማዓንቲ ክዝክሮ እስከ በዚ። እወ ደዊሉ ኣሎ በዚ። መን እዩ? ኣንቶኒዮ ትብል ትደውል ኣለኻ በዚ። እስከ የለኻን፣ ኣበይ ኣለኻ? ደውሉለይ ኣለዉ ናብ ኖርማል። ኦኬ፣ መን ኢኺ? ዒድ ሙባረክ ክድውለልኪ ደዊልኪ ነርኪ። ቴሌፎኑ ጽቡቕ ይስማዕ ኣሎ ድምፂ እስኪ? ከመይ ኣለኺ? ሃሎ ሃሎ፣ ከመይ ኣለኺ? ጽቡቕ ኣልሓምዱሊላህ። እወ ብላይፍ እየ። ዒድ ሙባረክ። الله يبارك فيكي، شكرا፣ የቐንየለይ። ዒድ ሙባረክ ኣቱም መሕጉስቲ ጀጋኑ ተጋሩ፣ ሙስሊም ተጋሩ ኣንበሳታት። ብጣዕሚ እየ ዘመስግነኪ። ክትሕጉሱን እኮ ኣቲ ንስኻትኩም እኮ ፍሉያት ኢኹም። እንታይ ክንገብር ኢልክና ኢኺ? ፍሉያት ኢኹም፣ ፍሉያት። ኖ ኖ፣ ብጣዕሚ ኣነ ብጣዕሚ እየ ዝሕበን፣ ብጣዕሚ እየ ዝሕጎስ። ኣስላማይ ትግራዋይ፣ ኣነ ኣብ ኣስላማይ እኳ ብስሩ ብዙሕ ክስታይ የብለይን፣ ብዙሕ ኮምፕሌን የብለይን። ኣብ ኩሉ ሙስሊም ሓደ ዓይነት ኣመለኻኽታ ኣለኒ። ሕማቕ ዝበሃል ብዙሕ ዘቐምጦ ነገር የብለይን። ግን ፍልይ ብዝበለ ከዓ ኣቱም ደቂ ዓደይ ሙስሊም ከዓ ፍሉያት ሸኻኹር፣ ንሃይማኖትኩም ጥቡቓት፣ ንዓድኹም ብጣዕሚ ትፈትዉ ኣንበሳታት ጀጋኑ ደቂ ዓደይ እስላም መተዓቢተይ። ብጣዕሚ እየ ዘመስግነኪ። ብጣዕሚ እየ ዝፈትወኩም። ብጣዕሚ ብጣዕሚ ሓቀየ ብጣዕሚ እየ ዘፍቅረኩም፣ ብጣዕሚ እየ ዝፈትወኩም። ኣነ ኣብ ኣስላማይ ምንም ሕማም ፀገም የብለይን ኣብ ኩሉ። ግን ፍልይ ዝበለ ከዓ ንደቂ ዓደይ ከዓ ብጣዕሚ እየ ዘኽብር፣ ደቂ ዓደይ ሙስሊም። እወ ሓቅኺ፣ የቐንየልና፣ የቐንየልና። እወ ንሕና እውን ኩላህና ኩሉ ግዜ ኣነ እንታይ ድየ ዝብል መስለኪ፣ ክሓትኑ ከለዉ እንታይ እዩ ፍልልዩ ኣስላም ናይ ገለ ዓዲ ናይ ገለ ናህና ክብሉ ከለዉ፣ ንሕና ስነ ልቦናና ኩላህና ሓደ ኢና። ኣስላምና ክርስትያንና ሓደ እዩ፣ ኣተሓሳስባና ሓደ እዩ፣ ራእያና፣ እሱ እዩ እቲ ዘፈልየ ካብ ካልእ ዘፍልየና እምበር እቲ ሃይማኖት እሱ እዩ፣ እቲ ክርስትና እሱ እዩ፣ እቲ እስልምና እሱ እዩ። ግን ንፈላለ ኢና። እዚ እዩ እቲ ጠባይ። ንሕና እውን ዋላ እቲ ሃይማኖት ዝብለው እኮ ጠባዩ ሰብ ጽቡቅ ክኸውን ከሎ ምስ ኩሉ ዝሰማማዕ ቀንዲ ንሱ እዩ ዝድለ ከዓኒ። ህዝቢ ትግራይ ከዓ ከምኡ እዩ፣ ምስ ኩሉ ምስ ዝብኢ ዝሓድር ህዝቢ እዩ፣ ኢዱ ስለ ዘይረኸበ እዩ እምበር። ናይ ብሓቂ፣ ናይ ብሓቂ። ብስሩ ተስላማይ ናይ ትግራዋይ እስላማይማ ስነ ልቦንኡ ምስቲ ናይ ካሊእ ውሕደግ እዮሞ እቲ ናይ ካሊእ ሃይማኖት ክስታይ ክብል ዘደልየ ዘይኮንኩሲ፣ ብስሩ ተስላማይ ዝበሃል መጀመርታ ዓዱ ዘኽብር፣ ሃይማኖቱ ዘኽብር፣ ህዝቡ ዘኽብር እዩ። ትግራዋይ ሙስሊም ብጣዕሚ ብጣዕሚ ስነ ስርዓት ዘለዎ፣ ስነ ልቦንኡ ንባዕሉ ናይ ኣረዳድኣ ክእለቱ ዓቕሙ ዝለዓለ እዩ፣ ዝለዓለ እዩ። ምስቶም ካልኦት ከወዳድር ክስታይ ደልየ ዘይኮንኩ፣ ኣነ ከምታ ናይ ባዕለይ ዝዓበኽዋ እንድየ ዝወስድ። ምስቶም ካልኦት ስለ ዘይፈልጥ ናይቶም ካልኦት ክገልጽ ኣይክእልን። ግን እቶም ናይ ባዕለይ ደቂ ዓደይ ግን ትግራዋይ እስላማይ ግን ክገልጾ ይኽእል እየ። ኣጸቢቐ እየ ዝገልጾ። ንምንታይ? ተግባሩ ይፈልጦ እየ፣ ስርሑ ይፈልጦ እየ፣ እምነቱ ይፈልጦ እየ። ጽፉፍ፣ ጽሩይ፣ ኣብ ናማቶም እዩ ይረኣዩ። ኣስላማይ ክብረቱ ሓልዩ ዝኸይድ፣ በለካ ይብል፣ ለኽዐካ ይብል። እና ኣነ ብጣዕሚ እየ ዘኽብረኩም። ትኽክል። ብጣዕሚ ዘመስግን እቶም ካልኦት ንዓና፣ ምኽንያቱ ዋላ እቶም ናይ በምሓራ ብሽዋ ይኹን ዋላ ብኤርትራ ኣስላም ክንግረኪ ብጣዕሚ እዮም ብትሕትና ገይሮም ዝርእዩና። ብጣዕሚ እዮም ዘናሽዉና። ብጸገማትና ብዙሕ እዮም ዝትርጀጉ፣ ግን ፈላጢኻ ይፈልጠካ ከም ዝበልክዮ፣ ፈላጢኻ ይፈልጠካ። ኣብ ሰዓት እዚ ከዓ ኩሉ መን ምዃኑ። ንምንታይ መሲልኪ? ሕዚ ንሕና ናይ ባዕልና ናይ ክርስትና እውን ናይ ባዕልና ጸገም ኣለና እንድዩ። እንታይ እዩ? ኣብ ትግራይ ቀደምቲ ናይ ክርስትና ሃይማኖት፣ ቀደምቲ ናይ ሙስሊም ሃይማኖት፣ ጠቕላላ እታ ኢትዮጵያ ትበሃል ዓዲ ብዘይካ ትግራይ ዋጋ ከም ዘይብላ ማንም ሰብ ክፈልጥ ኣለዎ። ንምንታይ? ንሕና ቡቲ ተኸድና ኣልነጃሺ፣ ቡቲ ተኸድና ማርያም ጽዮን፣ ንሕና ዕጡቓት ኢና። ነግረኪ፣ መሳርያ ጥራሕ ኣይኮንናን ተዓጢቕና። ዕጥቀና፣ ሃይማኖትና ብኽልቲኡ ወገን መን ይዋጋእ ኣሎ? ዝዋግኦም ዘሎ ህዝብን ሃይማኖትን እዩ ዝዋግኦም ዘሎ። ቀልዲ ከይመስለኪ። ኣልነጃሺ ኣፍሪስካ፣ ቤተክርስትያን ኣፍሪስካ፣ ቆላሕ ኢሎም ዘይረኣይዎ። ሕዚ ግን ሓንቲ ነገር ንዓኹም ንሙስሊም ተጋሩ ዝልምነኩም ነገር እንታይ ኣሎ? ብደንቢ እዚኣ ክተመሓላልፍለይ ናብ ኩሉ ትግራዋይ ሙስሊም። ብእውነት ናይ ማነ እየ ብሓቂ ክምሕፅነኩም ክልምነኩም። እዚ ንሕና ደቂ ካሊእ ዓዲ ካብ ኢትዮጵያ ወፃኢ ዘለዉ ይኹኑ ኢትዮጵያውያን በዲሎምና እዮም። ኣልነጃሺ ቀዳማይ ሃይማኖት ናይ ዓለም እናሃለየ ተረጊፁ ተረጊፁ ዝተርፍ ብምንታይ ምኽንያት እዩ? ንሕና እኮ ቅድሚ ሳውዲ ዓረብያ፣ ቅድሚ እዚ ኩሉ ዓለም ብምሉኡ ሙስሊም ናትና እዩ። እቲ ዝለዓለ። ኣነ ሙስሊም ኣይኮንኩን፣ ኣነ ክርስትያነይቲ እየ፣ ኦርቶዶክስ እየ። ግን እቲ ታሪኸይ ግን ብግድን ክወፅእ ኣለዎ። ንምንታይ እዩ ተዓቢጡ ኮፍ ዝብል? እንታይ ማለት እዩ? ንምንታይ ተረጊፁ? ንሕና እኮ መካ መዲና ከይዱ ንሕና ንዝየር እምበር ኣይንዝየርን። ተረዲእክና? ንሕና ተዘየርቲ ኢና ክንኮን ዝግበአና። ስለምንታይ ኢና ተዓቕምና ኣብ ዓለም ኣደባባይ ዘይወፅእ? ታይምሲልና ኢና ንሕና ኣልነጃሺ ትሕቲ መሬት ንቐብሮ ዘለና። ንምንታይ እዩ? እንታይ ማለት እዩ? ፋይቭ ስታር ኣብቲ ታሪክ ኣቀማምጣ፣ ኣብቲ ኣሰራርሓ ብዙሕ በደላት፣ ብዙሕ እንታይ ሽሙታት ኣሎ እዩ። እንታይ ይመስለኪ? እሞ ንምንታይ? እወ፣ ማለት በቲ ብዙሕ ዘጋጠሞ እቲ ቀርኒ ኣፍሪቃ ከም ዝትፈልጥዮ ብዙሕ ሽግራት ስለ ዘሕለፈ፣ እቶም ሰብ ጠቕሚ ጥራይ ኣብ ጠቕሞም ጥራይ ዝጥቀምሉ ብዙሕ ነገር ነቲ ኩነታት ተዘይኮይኖም ምንም ኣይገበሩሉን እምበር ብታሪክ ደኣኒ ኣብ ኩሉ ግዜ እኮ ብታሪክ ይዝከር እዩ ምዝካር ደኣኒ። ግን ኣብቲ ተግባር ክትሪኦ ከለኸ ግን ከምቲ ግቡኡ ኣይቀረበን። እንታይ ክብለኪ ደልየ መሲልክ? ንሕና ኣብ ዳማትና ዓዲ ከይድና ንዝይር ሰባት ኣይኮናን። ኣብ ዓድና መፂና ክነዘይሮም ኢና። ዝኾነት ዓለም ብምልእቲ መፅያ ኣልነጃሺ መፅያ ትዝየር እምበር መካ መዲና ከይዳ ትዝይረሉ ምንም ምኽንያት የብላን። ተረዲእክ? እዚ ናይ ባዕለይ ኣመለኻኽታ። መካ መዲና ዳ እትው እንድዩ፣ ምስቲ ሃይማኖት እትው ፀገም የብሉን። ናተይ እዩ። እንታይ ይብለክ ኣለኹ መሲልክ? እዚ ናተይ ኣመለኻኽታ እዩ። ያ፣ ተረዲእኪ። ሕዚ እዚ ንሕና ተረጊፅና፣ እዚ ናይ ሞስሊም ዝዓበየ መስጊድ ክኸውን ዝግብኦ ናይ ኣልነጃሺ፣ ተረዲእክ ዶ? ንምንታይ እዩ ተቐቢሩ? እዚ ኣብ ዓመቱ ዓለም መፅየን ዘይዝይራና እንታይ ምኽንያት እዩ? እዚ እዩ ናተይ፣ ተረዲእክ ዶ? እዛ ናይ ቱርኪ ዝዓረየታ እኳ ንዓኣ ኣፍሪሶም ኣቑሑት ዝነበረ ኩሉ ሰራሪቖም ኣጥፊኦሞ ወሲዶሞ ልክዕ ከምቲ ካልእ ዝገበርዎ። እንታይ እዚ ደኣ እሞ እንታይ መስለኪ? ምቀኛ ኣብ ጎንኻ ኮፍ ኣቢልካ ከመይ ኢሉ ክሓልፈልካ ትርእዮ ኣለኺ? ነታ ንእሽተይ ዝሓለፈትላ እኳ ኣፍሪሶሞ። ስለዚ ብዙሕ ነገር ክቕየር እዩ ባዕልና ክስታናይ ይኹን ኣስላማይ ይኹን ክስታናይ ይኹን ዝነገር እዚ ክብረትና ስለ ዝኾነ፣ ዕጥቅና ስለ ዝኾነ፣ እዚ ቀልዲ ኣይኮነን። ንሕና ንድሕሪት ንብለሉ ምክንያት የለን። በዚ ሕዚ ናይ ኣስላማይ ይኹን ናይ ክርስትያናይ ይኹን ገንዘብ ኣኪብና ዓለም እውን ክትሕግዘና እያ። እዚ መስጊድ እዚ ብደንቢ ብስነ ስርዓት ፋይቭ ስታር ዘሎ ሆቴላት ተሰሪሑ፣ መዕረፍታት ተሰሪሑ፣ ብስነ ስርዓት ዓበይቲ ሆቴላት ሰሪሕካ፣ ዓበይቲ መሳጊድ ሰሪሕካ መዘየርቲ ክንከውን ኣለና። እዚ ኣነ ኣብ ሃይማኖት ምፍልላይ ክስታይ ፈጢረ ኣይኮንኩን። ኣይኮነን። ግን ኖ፣ እወ፣ ማለት እንታይ መስለኪ፣ ናይ ሚውዝየም ቦታ እኳ እዩ፣ ዓቢ ነገር ብዙሕ ክግበረሉ ዝግባእ እዩ ነይሩ። እወ። ዓለም ዝፈልጠካ እኮ ሕጂ ንካልእ ንህለ እንዶ እንኳን ዶ ናይ ነጃሺ ሲ ናይ በዓል ህንዲ፣ ናይ በዓል ዓዲ፣ ናይ ቡዲዝም፣ ናይ ገለ ናይ ገለ እንዲ ክንደይ ከይዱ ዝሪኦም ምዝያር ደኣ። ብሃይማኖት ዝያራ ደኣ እዩ ዝኽልከል እምበር ከም ሃይማኖት ተቐሚጥካ ዒባዳ ከምዚ ኣምልኮት ኣይትገብረሉን ከምዚ ናይ መካን መዲና እንዳ እምበር፣ ልክዕ ቱሪስት መፂኦም ዝርእይሉ ብዙሕ ነገር ዝግበረሉ ታሪክ ባዕልካ ትገልፀሉ ሲ ብዙሕ ምተገበርሉ ነይሩ። ንሕና እውን ሰኒፍና፣ እቲ ስርዓት እውን ኣይሓገዘናን፣ ኩሉ ስርዓታት ዝመፀ ሪኢቶስ ኣይሓገዘናን እዩ። ንመፃኢ ሕጂ ግን ሕጂ እውን እኮ እንታይ መስለክ፣ ንዑ ድማ ሃገረ ትግራይ ዘድልየና ዘሎ። ትግራይ ሃገር ክትከውን ኣለዋ። እዚ ኩሉ ክስራሕ ኩሉ ግዜ ከም ክልልን ተፀጊዓ ምስ ኢትዮጵያን እንደገና ምስቲኦም ምቀኛታት ኣብ ጎንኻ ኣቐሚጥካ ንዖም ኣሕዋትና ኣሕዋትና እንዳበልካ እዚ ኩሉ ቃልሲ ንዖም ክቃለስሎም ሕጂ መፂኦም ንህዝብና ከምዚ ገይሮም ንኸጥፍእዎ፣ ፅቡቕ ንትግራይ ዝሓሊ ስጋብ ሕጂ ኣይተረኸበን። ተስፋ ንገብር መፂኡ ሕጂ እቶም ኣብ ስርዓት ዘለዉ ሲ ተጋሩ ኮይኖም ሃገር ገይሮም ንትግራይ ዝሓልዩን ንህዝቢ ትግራይ ዝሓልዩ ጥራይ ኢና ዘድልየና ዘሎ። እሱ ክመፅእ ከሎ መዓልቲ ግን ክንገብሮ ኢና፣ ክንገብሮ ኢና። ናይ ብሓቂ ብጣዕሚ ክሕሰበሉ እዩ ዝግባእ። እዚኣ ግን ክነግረካ ዓባይ ፕሮጀክት እያ፣ ቀልዲ ኣይኮነትን። ደቂ ካሊእ ዓዲ መፂኦም እየሓስቡልናን፣ ደቂ ካሊእ ዓዲ መፂኦም እየሓልዩልናን። ኣስላማዩ ክስታናዩ ዘሎ ብምሉኡ ባዕሉ፣ ኣነ ሕዚ ኦርቶዶክስ እየ። ብሱሩ ግን ካብ ብሓቂ እየ ዝነግረክ ኣለኹ። ብጣዕሚ ዘሕምመኒ ነገር እየ ዝነግረክ ኣለኹ። ብጣዕሚ እዩ ዘሕምመኒ። እንታይ ድዩ ዝዛረበና ዘሎ? ሰብ እየ ዝዛረብ። ዝኾነ ሙስሊም ተረኺበ ኣታ ከምዚኣ ዘይትገብሩ ኢለ ይሓቶም እሞ ፅቡቕ ምላሽ ዝህበኒ ሰብ የብለይን። ብቐዳማይ ሓንቲ ስልጤ ኣብ ዝኾነ ቦታ ስራሕ ተራኺብና ብዛዕባ እዚ ንዛረብ ነርና። ይገርመኪ እንታይ ትብለኒ፣ ኣንቺ ይሄ እኮ ትልቅ ፕሮጀክት እኮ ነው የምታወሪው ያለሽው ትብለኒ። እወ ትልቅ ፕሮጀክት፣ እዚ እኮ ዓብዪ ፕሮጀክት እዩ ክኸውን ዝግብኦ። ዓለም መፅያ እኮ ትሕግዝ ዓለም።